ወለደይ ብጣዕሚ እዮም ሃፋትም። ኣነ ጥራሕ እየ ውላዶም። ኣብ ሓደ ናይ ግሊ ቤት ትምህርቲ እየ ዝመሃር። ሓደ ሾፌር ብናይ ወለደይ መኪና እዩ ዘመላልሰኒ። ዕድሚኡ 40 እዩ ዝገብር። ሰለስተ ቆልዑት ወሊዱ ኣብ ገዛ ኮፍ ኢላ ብዘምፀላ ድማ ሰበይቱ ደቃ ተዕቢ። ንሓዳሩ ብጣዕሚ እዩ ግዱስ። ኣብ ስራሕ ይኹን ካብ ስራሕ ወፃኢ ጸባዩ ተፈታዊ እዩ። ምስ ወለደይ ንነዊሕ ዓመታት ሹፌር ኮይኑ እዩ ሰሪሑ። ቆልዓ እንዳሃለኹ ኣትሒዙ ካብ ዘለዎ ጽኑዕ እምነት ዝተለዓለ ክሳብ መደቀሲ እየ እንዳኣተወ ድቢዛይ ኣስተኻኺለ ንኽኽደን ይሕግዘኒ ነይሩ። ብምግዳስ ድማ ካብ ትምህርቲ ኣምፂኡ ይመልሰኒ። ከም ውላዱ እዩ ዝርእየኒ። ዕለታዊ ስለ ምሳይ ዝኾነ ዓብዪ ምዃኑ ዘይኮነስ ንእንጀርኡ ክበል ምቕልል ኢሉ ስለ ዝቐርበኒ ብቐሊሉ ክላመዶ ከኣልኩ። ብጣዕሚ እየ ዝፈትዎ። ንወለደይ እውን ናብ ዕዳጋ ይኹን ናብ ዝተፈላለየ ናይ ስራሕ ቦታን ምንቅስቓስን እንትገብሩ ምንም ከይተሃከየ ብትዕግስቲ እዩ ሒዝዎም ዝጓዓዝ። ብሓፂሩ ፈታዊ ስርሑ መኽበሪ ሰብን እዩ። ዕድመይ እንዳኣበኹ እንትመፅእ እዚ ሹፌር ከም መጠን ሰራሕተኛ ዘይኮነስ ብጣዕሚ እንዳፈተኽዎ መጻኹ። ንሱ እውን ካባይ ዝዓብያ ደቁ ስለ ዝነበርኦ ከም ጓሉ እዩ ዝከናኸነኒ። ጓል 16 ዓመት ምስ ኮንኩ ጀሚረ ግን ዝተፈለየ ስምዒት ክረአየኒ ጀመረ። ክረኽቦ ከለኹ ይረጋጋዕ። እንድሕር ዘይረኺበዮ ድማ ብጣዕሚ ይድብረኒ። ቀዳምን ሰንበትን እንትኸውን ክሳብ ሶኒ ትመጽእ ይርበጽ። ንትምህርቲ ደለይ ዘይኮንኩስ ነዚ ብዕድሚኡ ኣቦይ ዝኣክል ሰብኣይ ኣብ ፍቕሪ ጥሒለ ስለ ዘለኹ እየ ምምጻእ ሶኒ ዝጽበ ዝነበርኩ። ድሓር ግን ሓደሽቲ ሓሳባት ኣምጺኤ ቀዳምን ሰንበትን ኣብ ዘሎ ግዘ ናብ ዝኾነ ቦታ ወሲዱ ከዘናግዐኒ ንወለደይ ይነግሮም። ከምኡ ክገብር ድማ ይነግርዎ። ብዝግባእ ኣብ ደስ ዝበለኒ እንዳወሰደ ዝበልክዎ ይገብረለይ። ሓመሳ ብጣዕሚ ደስ ይብለኒ ስለ ዝነበረ ዘይክእል ስለ ዝነበርኩ እውን ኩሉ ግዘ ሰንበት እንዳወሰደ የለማምደኒ ነይሩ። ከምዚ እንዳገበርኩ ድማ ዝረኽበሉ መዓልትታት ክበዝሕ ይገብር። ኣነ ኣፍ ኣውፂኤ ከይተዛረብኩ ንኽርድአለይ ብቐሊሉ ክተኣታትወንን ብዙሕ ጻዕርታት ይገብር። እንተ ንሱ ግና ናብቲ ዝደለኽዎ ክርድአለይ ኣይከኣለን። ናብ ከምኡ ከይሓስብ ገጽ ይኸልአኒ። ፍቕሪ እንዳበርትዐኒ ምስ መጸ ግን ሓደ መዓልቲ ናብ መደቀሲ እየ ክኣቱ ገበርክዎ። ኣነ ከም ዘፍቀርክዎን ርክብ ክንፍጽም ከም ዝደልን ገሊጸሉ። ኣመና ደንገጸ። ኣነ ንዓኺ ዝወልደኪ ሰብኣይ ከመይ ጌርኪ ከምዚ ደፊርኪ ትሓትኒ? ንስኺ ድማ ገና ቆልዓ ኢኺ። ኩሉ ነገር ምስ ዓበኺ፣ ትምህርቲ ወዲእኺ፣ ድሌትኪ ብኽብሪ ተመርዒኺ እዩ ሓዳር ዝግበር። ስለዚ ካብ ሕዚ ንድሓር ከምዚ ኢልኪ ከይትሓትኒ ኢሉ ኣጠንቂቑኒ። ኣነ ንዓኻ ምፍቃረይ እንታይ እዩ ጥፍኣተይ? ኣነ ንኸፍቅር ዕድመ ክዓግተኒ ኣለዎ ዋላስ ናይ ጓል ሄዋን ክብረይ ገዲፈ ምፍቃረይ ስለ ዝገለጽኩልካ እዩ? ሕዚ ዝብለካ ስማዕ፣ ምሳይ ትኸውን ዲኻ ዋላስ ኣይትኸውንን ኢኻ እየ ዝብለካ ዘለኹ ብምባል ንስርሑ ክብል ድሌተይ ክሰምዐኒ ደለኹ። ንሱ ግና ደቀይ ከዕቢ ግደፍኒ፣ ደጊመ እቲ ዘረባ ካሊእ ግዘ ክሰምዖ ኣይደልን። እቲ ፍቕሪ ትብልዮ ዘለኺ ጸወታ ክትገድፍዮ ኣለኪ ክብል ተዛረበኒ። እዝነይ ጸሚሙ፣ ልበይ ብፍቕሪ ሰኺሩ፣ ሰብነተይ ብስምዒት ተወጢረ ስለ ዝነበርኩ፣ እቲ ዘቕረበለይ ተቓዊመ ክሰምዖ ኣይከኣልኩን። ካሊእ ግዘ መሊሰ ካብ ትምህርቲ ሒዙኒ ምስ ተመለሰ ክስዕመንን ክርድአለይን ደጊመ ለመንክዎ። ሕዚ እውን ኣነ በዓል ሓዳርን ኣቦ ሰለስተ ቆልዑትን እየ። እታ በኹሪ ጓለይ ካባኺ ትዓቢ እያ። ስለዚ ንዓኺ ምብዕላግ ማለት ነተን እንጀራ ከይጎለን እዚ ናትኪ ፈተና ተጻዊረ ዘዕብየን ዘለኹ ደቀይ ዳርጋ ዘባዕልገን ዘለኹ ማለት እዩ። ስለዚ ካብዚ ዘለኽዮ ሓሳብ ወጺኺ ንዓይ ልክዕ ከም ኣቦኽን ቤተሰብክን ረኣይኒ ብምባል ንኽሰምዖ ደለየ። እንድሕር ሕራይ ዘይሉኒ ኣብ ሓዳሩን ኣብ ስርሑን ጸገም ከም ዘስዕበሉ ኣጠንቂቐዮ። እንተ ንሱ ግና ምንም ንዓኺ ህይወትኪ ካብ ዘበላሹ ዝደለኽዮን ዝሓሰብክዮን ክትገብሪ ትኽእሊ ኢኺ። ብእንጀራይ ተፈራሪሐ ግና ጽባሕ ዘጣዕሰኒ ተግባር ኣብ ልዕሌኺ ኣይፍጽምን ይብለኒ። ኣነ ግና ናይ ዓቕሊ ጽበት ናይ ቁልዕነት ስራሕቲ ብምስራሕ ሕራይ ስለ ዘይበለኒ ሕርቃነይ ክዋጸሉ ደለኹ። ከክፍኡ እንዳሓሰብኩ ድማ ምንባር ከላእኽዎ። ንሱ ብዘይርእየኒ ድማ ኣብታ ናይ ወለደይ መኪና ንብረት ጉድኣት የብጽሕ። ብተደጋጋሚ ናይታ መኪና እስፖኪዮ ነቒለ ሓባእኽዎ። ምስ ኣቦይ ጎይቂ ጀመሩ። ኣቦይ ንምንታይ ክንድዚ ግዘ ዝኣክል ኣብ ውሽጢ ሰሙናት ተኽስረኒ ብምባል እንድሕር ደኣ ከምኡ ክደግም ኮይኑ ካብ ስራሕ ከም ዝሰጎ የፈራርሖ ነበረ። ግና ድማ ስለ ካብቲ ስራሕ ዘይሰጎጎ ኣይነዓገብኩን ኣይተሓጎስኩን እውን። እቲ ሹፌር ካብቲ ስራሕ ክባረር ዘይገብሮ ጻዕሪ የለን። ንኻልእ ግዘ ናይ ኣደይ ወርቀይ ኣልዒለ ሓባእኽዎ። ኣደይ እውን ብዘይካ ንስኻ ማንም ገዛ ኣይኣቱን ኢላ ምስቲ ሹፌር ምጭቕጫቕ ገበረት። ግና ሕዚ እውን ከምኡ እንዳበለ ስርሑ ኣይቋረጸን። ኩሉ ምስኻዕ ምስ ኣበየኒ ናብ ኣደይ ብምኻድ እቲ ሹፌር የሽግረኒ ምዃኑ ነገርክዋ። ንሳ እውን እንታይ ኢሉ ከም ዘሽግረኒ ትሓተኒ። ስልኪ እንዳደወለ ምሸት ምሸት ከም ዘፍቅረንን ዘይተደለዩ ቪድዮታት እንዳለኣኸ ከምኡ ንግበር እንዳበለ እዩ ዘሽግረኒ። ንብዙሕ ግዘ ከምኡ ዓይነት ተግባር ንኽሓድግ ዋላ እኳ እንተነገርክዎ እንተ ንሱ ግና ክሰምዐኒ ኣይከኣለን። ናብ ትምህርቲ ከይሓስብ ርእሰይ ይርብሸኒ ኣሎ። ክሳብ ሕዚ ዘይነገርኩኹም ተሰኪፈ ሎሚ ዶ ይሓይሽ ይገድፎ ዶ ይኸውን እንዳበልኩ እየ ጸኒሐ። ስለዚ ዝግበር ግበርዎ ኢለ ከእምና ፈተንኩ። ኣደይ ብጣዕሚ ሓሪቓ ብኢደይ በሊዑ ሰትዩ ንጓሉ ትኣክል ቆልዓ ከበላሹ ከምዚ ይሓስብ ኢላ ነቦይ ነገረቶ። ጸዊዖም ድማ ናይ መወዳእታ ናይታ መኪና ቁልፊ ኣረኪቡ ብዘይ ምንም ዘረባ ሰላሕ ኢሉ ክወጽእ ብምግባር ንኸርድኦም ሓንቲ ዕድል ክህብዎ ዋላ እኳ እንተሓተተ ኣዝዮም ሓሪቖም ስለ ዝነበሩ ኣቦይ ተላዒሉ ምንም ክንሰምዕ ኣይንደልን ብምባል ኣባረርዎ። እዚ ድማ ንዓይ ሕዚ እውን ምንም ከዕግበኒ ኣይከኣለን። ምብራሩ ዘይምብራሩን ዘይኮነስ ኣነ ድሌተይ ንኸይባረር ኢሉ ድሌተይ ንኽገብረለይ ናተይ ንኽኸውን እዩ። ግን ኣይኮነን። ስልኪ እንተደወልኩሉ ፍጹም ኣየልዕሎን። ካሊእ ሴም ኣውፂኤ ደወልኩሉ፣ ንሱ ግና ካሊእ ሰብ መሲልዎ ኣልዐለኒ። ሕዚ እውን ከም ዘፍቅሮን ክርድአለይን ሓተትክዎ። ንኽገድፎን ብኣይ ምኽንያት ስራሕ ከም ዝተባረረን ደቁ ንምዕባይ ከም ዝተሸገረን መኪና ንምርካብ ድማ ኣዝዩ ፈታነን ብደላሊ ኣተኣላሊሽካ ግዘ ተጸቢኻ እዩ። ስለዚ እዚ ጉዳይ ንዓይ ምንም ኣይኮነን። ስለዚ ኣይትረብሽኒ፣ ሕዚ ኣነ ስራሕ የብለይን ኢሉኒ። ኣነ ግን እዚ ጉዳይ ንዓይ ምንም ኣይመሰለንን። ጸገሙ ከይኣኽሎ ኣነ ንባዕለይ ጸገም ኮይነ ከም ዝፍትኖ ዘለኹ ወቐሰኒ። ሕዚ ኸ እንታይ ደሊኺ እንታይ ተሪፉኪ ብምባል ኣማሪሩ ተዛሪቡኒ። ስልኩ ድማ ኣብ እዝነይ ዓጽዋ። ኣነ እውን ኣብ እዝነይ ስለ ዝዓጽወኒ ኣብ ውሽጠይ ዘሎ ዕድመን ህይወት ናብራን ዘይምምዝዛን ብፍቕሪ ምኽንያት ማንታ ማንታ ክነብዕ ገይሩኒ። ንብዓተይ እንዳወሓዘ ድማ ገዛይ ኣተኹ። ወለደይ ብጣዕሚ ደንጊጾም ኩነታተይ ይሓቱኒ። እዚ ዘባረርኩሞ ሹፌር ኣብ መንገዲ ረኺቡ ብሰንክኺ እየ ካብ ስራሕ ተባሪረ። ስለዚ ንዓኺ ክቐትለኪ እየ ኢሉ ኣፈራሪሑኒ እዩ። ካብ ሕዚ ትምህርቲ ኣይከይድን ኢለ ኣበኹ። ወለደይ ኣብ ልዕሊ ጓሎም ዝተለዓለ ሹፌር ንሓንሳብን ናይ መወዳእታን መማረፂ ንምውሳድን ንምንታይ ከምኡ ከም ዝገበረ ንምዝራብ ስልኪ ደወሉሉ። ኣቦይ እቲ ስልኪ ሒዙ ደገ ወፀ። ብኡ ገይሩ ድማ ወዓለ ኣይተመለሰን። ምሸት መፂኡ ድማ ኣጆኺ ተረጋጊ ኢሉ ክእብደኒ ፈተነ። ኣነ ግና ከም ከቢድ ፍርሒ ዝኣተወኒ ብቐሊሉ ዝምለስ ክመስል ኣይደለኹን። ናብ መደቀሲኦም ገዲፎም ንኣተው። ኣነ እውን ናብ መደቀሲ እየ ኣትየ። ናብቲ ሹፌር ደጋጊመ ደወልኩ፣ ኣየልዕለንን። እንዳበኸኹ ብኡ ድቃስ ወሲዱኒ ንግሆ ኣርከበኒ። ትምህርቲ ኣይከይድን ኢለ ስለ ዝነበርኩ ኣብ መደቀሲ እየ ኣርፊደ ተሳእኹ። ኣብ ሳሎን ኮፍ ኢለ ብዛዕባኡ ይሓስብ። ሃንደበት ስልኪ ተደዊሉኒ። ኣይኣመንኩን። እቲ ሹፌር ባዕሉ እዩ ብጣዕሚ ከም ዘፍቅረንን ንእኡ ክብል ብዙሕ መስዋእቲ ከም ዝኸፈልኩን ኣዛሪቡኒ። ኣነ ድማ ተረዲኡለይ ኢለ ንእኡ ክረክብ ክብል ዝሰራሕክዎ ጥፍኣታት ብሰንከይ ካብ ስራሕ ምብራሩን ካብ ስፖኪዮ ምሕባእ ጀሚረ እስካብ ናይ ኣደይ ወርቂ ዝጠፍአ ኮነ ኢለ ባዕለይ ከም ዝሓባእክዎ። ስለዚ ሕራይ እንድሕር ደኣ ኢሉኒ ካብቲ ዘቐመጥክዎ ኣውፅኤ ናብቲ ዝነበሮ ክምልሶ እየ ብምባል ክዛረብ ጀሚረ። እዚ ኩሉ እንትብል ግን ኣቦይ ምስቲ ሹፌር ኮይኑ ብደንቢ ይሰምዕ ነበረ። ኣቦይ ብተግባር ጓሉ ኣዝዩ ሓፈረ። ኣብ ልዕሊ እቲ ሹፌር ዝገብሮ ውሳነታት ተጣዒሱ፣ ንስኻ ኣብዚ ግዘ ልዕሊ ማንም እሙን ኢኻ፣ ስለዚ ንዝበደልኩኻ በደል ይቕሬታ ክብል ሓተቶ። እዚ ኣነ ዘይፈልጥ ብገርሒ ዝተፃወተለይ ሜላ እዩ። እዚ ሹፌር ተግባረይ ንኸጋልፅ ክብል እዩ እዚ ገይርዎ። ግና ኣዲኣ እውን ክትኣምን ስለ ዘለዋ ኣብ ቅድሚ ዓይና ተግባር ጓላ ከሪኣ እየ ብምባል ድማ ቀጸለ። ስልኪ ደዊሉ ድማ ኣብ ገዛ ክጸንሖን እቲ ኩሉ ግዘ እትሓትኒ ድሌትኪ ክፍጽመልኪ እየ ብምባል ተሃንጥየ ክጽበዮ ገበረ። ሽዑ ወለደይ ኣብ ገዛ ኣይነበሩን። ወለደይ ኣብ ገዛ ዘይምህላዎም ከም ዕድል ተጠቒመ ምምጻእ ዘፍቅሮ ሰብኣይ ኣብ ገዛ ኮይነ ይጽበ። ብቕልጡፍ ድማ መጸ። ብጣዕሚ ከም ዘፍቅሮን እታ መዓልቲ ድንግልናይ ንኽህቦ ድልውቲ ምዃነይ ስለ ዝተረድአለይ ሕጉስቲ ምዃነይ እንዳተዛረብክዎ፣ ሃንደበት ወለደይ እቲ ኣነ ዝብሎ ብትኽክል ክሰምዑን እቲ ሹፌር ዘሽግሮ ከም ዝነበርኩ፣ ንሱ ግን ንእስነተይን ቁልዕነተይን ተጠቒሙ ህይወተይ ከበላሹ ከም ዘይደለየን ካብ ማንም ሰብ ንላዕሊ ክእመን ዝኽእል ምዃኑን ኣብቲ ውሽጢ ገዝኦም ኮይኖም ተሓቢኦም ክሰምዑኒ ከኣሉ። ኣደይ ብተግባረይ ሓዚና ርእሳ ሒዛ በኸየት። ነቲ ሹፌር ግና ኣብ እግሩ ተደፊኣ ይቕሬታ ክገብረላ ተማሕጸነቶ። ብሰንኪ ሕመቐይ ወለደይ ክሓፍሩን ክስከፉን ገበርክዎም። እዚ ድማ ንዓይ ዓብዪ ውርደት ኮይኑኒ። ብስክፍታ ክመውት ደለኹ። ብምፍቃረይ ኣብ ቅድሚ ወለደይ ውርደት ሒዙለይ መጸ። እቲ ሹፌር ተሓቢኦም ናተይ ጉድ ክከታተሉ ብምግባር እዩ ወለደይ ብቐሊሉ ክፈልጡኒ ዝገበረ። ኣነ ግና ትርጉም ፍቕሪ ኣብ ዘይቦትኡን ብዘይልክዕን ከስምር ክብል ናብ ወጥሪ ኣተኹ። ሕዚ ገጽ ወለደይ ክርኢ ኣመና እየ ዝስከፍ ዘለኹ። ኣደይ እውን ኣመና እያ ትጸርፈኒ። መዓልታዊ ብዝርኤትኒ ቁጽሪ ኣንቲ ስዲ በዓለገ እንዳበለት ተዋርደኒ። እሞ ናይ ማኪ ሚድያ ተኸታተልቲ፣ ኣብ ዓብዪ ጭንቀትን ኣብ ዓብዪ ስክፍታን እየ ዘለኹ። ዓርሰይ ዶ ከጥፍእ ዋላስ ካብዚ ገዛ ጠፊኤ ክኸይድ? በጃኹም ሓሳብ ርእይቶኹም የድልየኒ ስለ ዘሎ፣ ወቐሳኹም ዘይኮነስ ምኽርኹም ስለ ዘድልየኒ፣ ምኽርኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ።